ዕዙዝ ሰላምታና ይብጻሕኩም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ከም መቐጸልታ ናይቲ ብተኸታታሊ ነቕርቦ ዘለና ካብ ኣገረምቲ ዝኽርታት ገድሊ ብገዲም ተጋዳላይ መሓመድ ኑር እድሪስ ብዝብል ድሮ 15 ክፋል ኣቕሪብና ኣሎና። ሎሚ 16 ክፋል ንቕጽል ኣሎና። ኣብ ዝሓለፈ እዋን ብዛዕባ ጀልሃንቲ ብዝምልከት ዝኽሩ ኣካፊሉና ኣሎ መሓመድ ኑር እድሪስ። ምናልባት ኣብዚ ዝቐርብ ዘሎ ትሕዝቶ ርእይቶ ትህቡ ኣለኹም፣ ሃናጺ ዝኾነ ርእይቶታትኩም ንቕበሎ ኣሎና። ብዛዕባ እዚ ጉዳይ እዚ እውን ኣሎ ትብልዎ እንተሎ፣ ምናልባት ተዘለ ክኸውን ይኽእል ወይ ተዘንግዐ፣ ንዕኡ እውን ምልስ እናበለ ከዘኻኽረና ይኽእል እዩ መሓመድ ኑር እድሪስ። ሎሚ መበል 16 ክፋል ኢና ንቕጽል ዘሎና። ብዛዕባ ሻድሻይ ወራር ኢና ክንጅምር። ቅድሚኡ ግን እንቋዕ ደሓን ጸናሕካና መሓመድ ኑር እድሪስ። መርሓባ፣ እንቋዕ ደሓን መጸኹም ከኣ ንስኹም። ጽቡቕ። ሰማዕቲ ከኣ ብሰላም ክጸንሑን ክቕበሉና ደስ ይብለኒ። ደረት ኣይትግበሩሉ እዮም ዝብሉና ዘለዉ፣ ብተደጋጋሚ ሓደራ ዝብሉና ዘለዉ ንሱ እዩ። ብፍላይ ነዞም ወለዶ፣ እዚ ሓድሽ ወለዶ፣ እዚ ታሪኽ እዚ ፍጹም እውን ሰሚዕዎ ዘይክኸውን ይኽእል እዩ። ብረታዊ ቃልሲ ተኻይዱ ክበሃል ከሎ ብሓፈሻ እዩ። ኣብ ነፍሲ ወከፍ ፍጻሜታት እናኣተኻ እቲ ምትንካፉ፣ እቲ ጽንኩርነቱ ምልዓሉ ኣገዳስነት ስለ ዘለዎ፣ ናብዞም ዝቕጽሉ ወለዶታትና ምስግጋር ዓብዪ ተራ ኣለዎ እሞ፣ ደረት ከይገበርኩም ቀጽልዎ እዮም ዝብሉና ዘለዉ። ሕራይ፣ ሕጂ ኣብ ጀልሃንቲ ምልስ ክብል፣ ኣብቲ ዓየት ዝኣተነሉ እዋን እንታይ ተሰሚዑ? ዋላ ኣብ ሱዳን ሰውራ ተደፊኣ እያ፣ ሰውራ ተሳዒራ ትመጽእ ኣላ። ብፍላይ ከኣ በቲ ከባቢ ምብራቕ ህዝባዊ ግንባር እያ ገለ ዝብል ብዙሕ ወሬታት ኣብ ሱዳን ስለ እተነፍሐ ሰብ ተናዊጹ። ህዝብና ከኣ እዩ ዘሎ ኣብ ሱዳን፣ ብብዝሒ ህዝቢ ኤርትራ ኣሎ ኣብ ሱዳን። ሕጂ ሓወይ ከኣ ሓደ ካብቶም ነዚ ወረ ዝሰምዐ እዩ። ሽዑ ስእሊ ናተይ እታ መጀመርያ ዘርኣኹኹም፣ ንሰውራ ክወጽእ ከለኹ እዚኣ ተሳኢለ ዝበልኩኹም፣ ንሳ ሒዙ ኣብቲ መዓስከራት ናይ ዓየት ኣብኡ ንዓይ ክደሊ፣ እዚ ዶ ትፈልጡ፣ እዚ ዶ ትፈልጡ እናበለ ኮለል ይብል ነይሩ ኣብቲ መዓስከራት። ኩሎም ከኣ ስለ ዝፈልጡኒ እቶም ኣብኡ ዝነበሩ ተጋደልቲ፣ እዚ መሓመድ ኑር እንዲ ኣሎ፣ ኣሎ፣ ሒዞም የምጹለይ። ሕጂ ድሕር ክንደይ እዩ? ካብ 75 ኣብ 79 ንራኸብ ኣለና ማለት እዩ። ሕጂ 74 ወርሒ 11 እየ ካብ ገዛ ለቒቐ ኣነ ተበጊሰ ንሜዳ፣ ካብኡ ጀሚርካ ማለት እዩ ክሳብ ዝበልክዎ ዕለት ሽዑ ንራኸብ ኣለና። ብክልተ እግረይ እዩ ንገድሊ ኣፋኒኒ። ሕጂ ክረኽበኒ ከሎ ግን በዓል ሓደ እግሪ ኣብኣ ከሎ መጺኡ፣ መቸን ሰንቢዱ ደኒኑ ንታሕቲ ገጹ። ኣነ ኸኣ ኣጆኻ ወላ ሓንቲ ጸገም፣ ኣነ ግዳ ነዛ ንእሽተይ ሂበ ትርእየኒ ኣለኻ ብህይወተይ። ምሉእ ህይወቶም ዝደፈናዮም ብጾት ኣለዉ እንድዮም። ክልተ ዓይኖም ዝሰኣኑ እውን ኣለዉ ዝኸፍአ ንዓ ከርእየካ። ፓራላይዝ ኮይኖም ክንቀሳቐሱ ዘይከኣሉ ምሉእ ነፍሶም ኣለዉ። ኣነ ግዳ እንታይ ላዕልን ታሕትን ዝዘልል ዘለኹ ደኣ ናተይ ኣይናይ ኮይኑ ንዓ ዝሓወይ ገለ መለ ኢለ ወሲደ ናብቶም ብጾት የርእዮ። ካባይ ዝኸፍእ ምስ ረኣየ ተጸናኒዑ። ክሳብ ከምዚ ዲኹም ጸላኢ ሃስየኩም ገለ መለ ኢሉኒ። ጸላኢ እኳ ንሕና ሃሲናዮ እምበር ንሱ ኣይሃሰየናን። ግን ህዝቡ ሓራ ከወጽእ ዝደሊ፣ መሬቱ ሓራ ከወጽእ ዝደሊ፣ እታ ዝኸበረት እታ ህይወት እያ፣ እታ ህይወት እውን ትሓልፍ። ግን መዓልቲ ስለ ዘይኣኸለ እዚኦም ትርእየና ዘለኻ ኣካላትና ጎዲሉ ተሪፍና፣ ምትራፍና ኸኣ መዓልቲ ስለ ዘይኣኸለ እምበር ብምርጫና ኣይኮነን። ምስቶም ብጾት ገንሸል ዝሓለፉ ምእንቲ እዛ ሃገርን ህዝብን ገንሸል ክንሓልፍ ድሕር ዝብል ሰብ የለን። ካብዚ ኣብዚ ትርእያ ዘለኻ ሓፋሽ ገለ መለ ብሎ ምሳይ ውዒሉ ሓዲሩ ጽብሒቱ ኪድ ኢለ የፋንዎ። እታ ስእሊ ሽዑ ገዲፉለይ እታ ናተይ። ሕጂ ኣቦይ ከኣ ሽዑ እዋን ዓሪፉ ኣሎ። ኣብ ናቕፋ ከለኹ ነጊሮምኒ ኣለዉ። ኣቦይ ሕጂ ከይሞተ ከሎ ንሓመድ ኑር ወደይ፣ ወድኻ ናቕፋ ኣሎ፣ ወድኻ ናቕፋ ኣሎ ብልዎ ስለ ዝነበሩ፣ ቀደም እውን እቲ ገድሊ ክብገስ ከለኹ ሓጺኡለይ ነይሩ። ብጀካ እታ ደጋጠመትኒ ጓል ኣብ መንጎ ዝበልኩ፣ ከም ተመርዓዋ ኣይተመርዓዋ ገለ መለ ዝብል ብጀካ ሓፂኡለይ ነይሩ፣ ግን እቲ ሕፀ ናብ መርዓ ከይበፅሐ እየ ንገድሊ ከይደ ነይረ። ሕጂ በቃ ንሓመድ ኑር ወደይ ክሓፅየሉ እየ ኢሉ፣ ደሓን ቁሩብ ፋካ ስለ ዝነበረ ኣብኡ ገንዘብ ገዛ ሰሪሑ ኣብ ቦር ሱዳን እዩ ማለት እዩ። እዛ ገዛ ናይ ሓመድ ኑር እያ፣ ምስ መፀ ኣብዚኣ እዩ ዝምርዖ ኢልዎም። እታ ጓል ከኣ ትብፅሓና እያ፣ ቤተሰብና እያ፣ ከምዚ ሓወቦታትና ቁሩብ ርሕቕ ዝበሉ እዮም፣ ካብዞም ዝያዳ ምሳና ኣብ ሱዳን ዝነብሩ ዝነበሩ እዮም። ሕጂ እሶም ከኣ ካበይ እዮም ሃዲሞም ዘለዉ? ሰብ ብኽሳጉም ስለ ዝኾኑ ሓንሳብ ካብ ውሽጢ መሬት ሱዳን ንኣራግ ናይ ኤርትራ በፅሑ እዮም፣ ጥሪት ስለ ዝነበሮም። ሕጂ ግን ሽዑ እዋን ጥሪት ንካልኦት ገዲፎማን ድጓስይዋን እሶም ሃዲሞም ብነፈርቲ ብገለመለ እቲ ከባቢ ስለ ዝተረበሸ መፂኦም ኣለዉ ኣብ ሱዳን። ሽዑ እታ ጓል ንዓይ ሕፀ ይገብሩ፣ እቲ ይፍፀም። ኣቦኣ ኸኣ ኣብ ጀልሃንተ መፀኒ። ኣቦኻሲ ቅድሚ ምማቱ ጓለይ ትሓፅዩ ኢልካ፣ ኣነ እውን ድሌተይን ባህገይ ነይሩ፣ ስለዚ ምጻእ ተመርዖ ይብለኒ። ደሓን ሕራይ፣ ሕጂ ኣብዚ ጀልሃንተ መጺና ኣለና፣ እዚ ቦታ ሓድሽ እዩ፣ ቁሩብ እዋን ምስ ተረጋጋእና ክመጽእ እየ ይብሎ። እሱ ይኸይድ፣ ንቀሮራ ገጹ እዩ ዝኸይድ ነይሩ። ሕጂ መሓመድ ስዒድ ባሪ ኣባል ፖለቲካዊ ቤት ጽሕፈት እዩ። ኣብቲ ዳር ነዒም ዝበሃል ቦታ ኣሎ፣ ኣብኡ ዳርጋ እዚ ኣብኡ እዚ ቤተሰቡ ኣላ። ኣብኣ ክባጽሓ ዓባዩ እያ ትኸውን መጺኡ፣ ወለት እብርሂም ንብላ። ናብኣ በጺሑ፣ ሽዑ እቶም ስድራ ይሰምዑ። ኣብዚ መጺኡ ኣሎ መሓመድ ስዒድ ባረ ይብልዎም። እሞ ሓመድ ኑር ደኣ ስደደና ደይ ንብሎ ሓላፊ እዩ እንድዩ፣ ገለ መለ፣ ገለ መለ ኢሎም። ድሓር ሓወይ ከይዱ የዘራርቦ፣ ሰላም ይብሎ፣ ገለ ሓወይ ኣብኡ ምሳኹም እንዲ ዝብል፣ መን ሓውካ? ሓወይ መሓመድ ኑር እድሪስ ይበሃል ይብሎ። መሓመድ ኑር እድሪስ ደኣ እወ ምሳይ እንዲ ዘሎ፣ ደሓን እሰዶ እየ ይብሎም። ምስ መጸ ገዛ ደልዩኻ ኣለዉ ክርእዩኻ። እተን ኣሕዋትካ ኣብ ክንዳ ንሳን ዝመጻእኻ ኣብዚ ቆልዑ ሒዘን ንስኻ ኪደን ይብለኒ። ሽዑ መኪና ነይራ፣ ምስኣ መኪና ትኸይድ ነይራ፣ ናብኣ ስቀል ይኸይድ ቦር ሱዳን። ቦር ሱዳን ከይደ መጽእ፣ እቶም ስድራ ኩሉ ቤተሰብ ይዓስል። ደቂ ኣንስትዮ በቲ ክልተ መሓውር ኣፋነያንን ስለ ዝነበራ፣ ቆራጽ ካርያን ስለ ዘይፈልጣ፣ ክልተ መዓልቲ ዳርጋ ኣብ ሓዘን ሓሊፉ እቲ ገዛ። ካብኡ በቃ ግብጃ ገይሮም ኩሉ ቤተሰብ ይዕደም፣ ኣብ ታሕጓስ ይልወጥ። ሕጂ እንታይ ይብሉኒ? እዛ ጓል ኣቦኻ ተሓጽዩልካ ነይሩ፣ ገዛ እውን እንሆልካ ኣብዚ ሰሪሑልካ ኣሎ፣ ተመርዓዋ። ሕራይ። ኣነ ክምርዖ፣ ውድብ እውን ኣፍቂድዎ እዩ። ሽዑ መርዓ ጀማሚሩ ኣሎ እቲ ውድብ። ውድብ እውን መርዓ ኣፍቂዱ ስለ ዘሎ ክምርዖ ክእል እየ። ግን ኣነ ተመርዕየ ኣብዚ ኮፍ ክብል ኣይደልን እየ። ተመርዕየ ሰበይተይ ሒዘ ይኸይድ ይብሎ። ሕጂ ኣጋጣሚ ኮይኑ ኣቦኣ ኸኣ ይመውት። ኣቦኣ መይቱ ስለ ዘሎ ኣዲኣ ጥራይ እያ ዘላ። ሓመድ ኑር ክምርዖ ክእል እየ፣ ግን እታ ጓል ሒዛያ ክኸይድ እየ ይብል ኣሎ ይብልዋ። ዋይ፣ ካብ ደብዳብ ነፈርቲ መጺአሲ ጓለይ ናብ ደብዳብ ነፈርቲ ክመልስ? ኣይ ጓለይ እንተደልዩ ኣብዚኣ ተመርዕዮ ኣብዚኣ ይገድፋ። ዕርፍቲ ወሲዱ መጺኡ፣ ናይ ተጋድሎ ሓርነት ኤርትራ ዕርፍቲ ልሙድ ስለ ዝነበረ፣ ተጋደልቲ ተጋድሎ ሓርነት ኤርትራ ቤተሰብ እውን ኣብኡ መጹ ስለ ዝነበሩ፣ ተመርዕዮም ኣብ ኣነስቶም ይመላለሱ ስለ ዝነበሩ፣ ከምኡ መሲልዎም እቲ ህዝባዊ ግንባር። ይኺድ ንሱ ኣብዚ ይገድፋ ይምርዓዋ ይመላላሳ ኸኣ ዕርፍቲ ወወሲዱ ትብል። ኖ፣ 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 ኣባና ከምኡ ዝበሃል የለን። ወይ ክምርዓዋ ክወስዳ፣ ወይ ክገድፋ። ኖ፣ ኖ፣ ግደፈለይ ጓለይ ትብለኒ። ሕራይ፣ ጓል ክገድፋ። እቲ ኣቦይ ዝኸፈሎ ገንዘብ ከኣ፣ ምኽንያቱ ንሕና ኢና ንኸፍል፣ ኣብ ምስልምና ደቂ ተባዕትዮ እዮም ዝኸፍሉ፣ ክፍሊታት ኣሎ። ኣቦይ ገንዘብ ዝኸፈሎ ሓፍተይ ስለ ዝኾነት ናጻ ገዲፈዮ ኣለኹ። ኣነ ኸኣ እንድሕር ኣብዚኣ ትትርፍ ኮይና ኣይምርዓዋን እየ ኢለ ይኸይድ። ኢለ ኸይድ ይምለስ። ሕጂ ሻድሻይ ወራር ሽዑ ገዲፍካያ፣ ገዲፍካያ በቃ። ገዲፈያ፣ ገዲፈያ፣ ኸላስ። ገይረ ተሪፋ ካልእ ሰብ ተመሪዕዋ። ጉዳይ ሃገር ይዓቢ ኢልካ። ጉዳይ ሃገር ዓቢ፣ ምሳይ ደይትኸይድ ኮይና ኣይምርዓዋን እየ። ሕጂ ጀልሃንቲ መጺእ፣ ሽዑ ምድላዋት እዩ ዝግበር ዘሎ ናይ ሻድሻይ ወራር። 2 ዓመት እንዲ ጸኒሑ እቲ ምድላው፣ ጸላይ ዝኣኽሎ ተዳልዩ እዩ። ዝኣኽሎ ተዳልዩ፣ ኣጽዋር እዚ ዘይተባሃለ፣ ቅድም ሕጂ እውን ዘይተፈተነ፣ ቅድም ሕጂ እውን ዘይተረኣየ መጺኡ እዩ። ሰብ ዝኣኽሎ ዓቕሚ ሰብ ኣኪቡ እዩ። ኣጽዋር ታንኪታት በብዓይነቱ፣ መዳፍዕ በብዓይነቱ፣ ነፈርቲ ናይ ለይትን ናይ ቀትርን፣ ናይ ለይቲ ዝበሃላ ነፈርቲ ይነበራን በዓል ኣንቴኖፍ ሽዑ ንሻድሻይ ወራር ተባሂለን መፅአን። ምኽንያቱ ሳውራ ብለይቲ እያ ትንቀሳቐስ ዘላ፣ ሳውራ ብለይቲ እያ ትሰርሕ ዘላ። እቲ ናይ ቀትሪ ነፈርቲ ስለ ዘለዋ ምንቅስቃስ ድሩት እዩ። ቀትሪ ብዙሕ ሰብ ዝንቀሳቐስ የለን። ዝኾነ ሕብራዊ ነገር እንተርእየን ደሃርማየን መንገዲ ንባዕሉ መንገዲ ናብ ኣንደራት ዝኣቱ መንገዲ ነጥፎ ኢና፣ ነመሳስሎ ኢና ነርና። ሕጂ ከምኡ ስለ ዝኾነ መካይን ዝኣትዋኡ ቦታ ቀትሪ ብሓፁር ጌርካ ተመሳስሎ ወይ ገለ ነገራት ትገብረሉ ከም ዘይፍለጥ ኢኻ ትገብሮ። ምኽንያቱ ፅርግያ ሒዘን እየን ድመፃ። ዓባይ ገረብ እንተልያ ወይ መካይን ተዓሺግዋ ኣሎ ወይ ሰብ ኣሎ ብምባል ይድብድባ። ከምኡ ገብራ ስለ ዝነበራ እተን ነፈርቲ ኩሉ ነገር ተመሳስሎ ኢኻ። ሕጂ ሻድሻይ ወራር እቲ ዝዓበየ ርእሲ ኩለን ወራራት ናይቲ ስርዓት እዩ ነይሩ። ምኽንያቱ ከም ኣብ ሻድሻይ ወራር ዝተገብረ ምድላዋት ንካልኦት ወራራት ክንዶ ዓይነት ምድላውን ዕድልን እውን ኣይረኸበን ክትብል ትኽእል። ሕጂ ኣንቴኖፋት ዋላ ንሰላማዊ ህዝቢ ለይቲ ሓዊ ዝገበረ እዞም ቃፍላይ ሒዞም ዝጓዓዙ ሰላማዊ ህዝቢ ከይተረፋ እየን ዝድብድባ ነይረን። ዝኾነ ሓዊ እንተጌርካ ኣብኡ ወንበደ ኣሎ ብምባል ይድብድባ። ክንደይ ሰላማዊ ህዝቢ ምስ ኣግማሎም ቃፍላይ ቀቲለን ለይቲ ሓዊ ገይሮም ከይተሓበሩ ዝፀንሑ ማለት እዩ። ካብ ሱዳን ስለ ዝምፅኡ ዝኾነ ይኹን ነገር ነይሩ ይድብደቡ ነይሮም። ሕጂ ነፈርቲ እዚ ለይቲ ዋላ መካይን እንድሕር መብራህቲ ርእየን መካይን ግን ስለ ዝኸዳ ብልክዕ ብፍጥነት ክረቕባአን ስለ ዘይክእላ ምስቲ ፍጥነተን ኣብ ካሊእ የወድቕ ነይሩ እቲ ደብዳባተን። ሳውራ ግን ኩላ ንዓ ዘጥዕም ቦታታት ኣዳልያ፣ ንዓ ዘጥዕም ቦታታት ሒዛ ኣብ ግንባራት ይኹን ኣብ ደጀን ኩሉ ዘደሊ ዝበሃል ምድላዋት ተኻይዱ እዩ። ቀመማዊ ጋዝ ዝበሃል ንመጀመርያ ግዜ ኣብ ሻድሻይ ወራር እዩ ተቐሪቡ። እቲ ቀመማዊ ጋዝ ዝበሃል እኹል ዝኾነ መግለፂታት ወሃባና ነይሩ። እቶም ሰብ ሞያ ሳውራ ትውንኖም ዝነበረት ከመይ ጌርና ክንከላኸሎ ከም ዝንኽእል መራፊእ ከይተረፈ እዩ መፂኡ። መርፍእ ባዕልካ ኢኻ ትወግእ ኣብ ነፍስኻ። እዚ ናይ መትኒታት ዝበሃል ጋዝ፣ ናይ ቆርበት ዝመለጥ ጋዝ፣ ብሽታ ዝመልጥ፣ ብሽታ ደንዝዝ ጋዝ እዚታት ከም ዘሎ ተሓቢሩ እዩ። ንኩሉ መከላኸሊ ናቱ እዚ ብሽታ ቀትል ጋዝ እንታይ ክግበር ኣለዎ ተባሂሉ? ኣዎ፣ ፈሓም። ፈሓም ኣፍሒምካ ማስኬራታት ገለ ገለ ቁሩብ ብደገ ዝመፀ ነይሩ ከም ሓገዝ እዩ። ዋላ ብፆትና ገዚኦም ይፈልጥ ነየ፣ ግን መፂኡ ነይሩ። እሱ ናብቲ ሰራዊት ኣብ ቅድሚ ግንባር ከይዱ እዩ። ውሑድ እዩ ግን ዓቐኑ ነይሩ። ካልእ ሰብ ግን ኩላ ፈሓም ትጥሓን ተባሂሉ። ፈሓም ምጥሓን ኮይኑ ሕጂ ኣብቲ ከባቢና እቲ ፈሓምሲ ክሳብ ክንደይ እዩ ዝጠሓን ሓበሬታ ኣይመፃትናን። ጥራይ ፈሓም ጠሓኑ ኣብ ጭርቂ ስፈይዎ ዝብል ሓበሬታ እዩ መፂኡ። ንሕና ፅቡቅ ጌርና ጥሒንናዮ፣ ኣትኪምና፣ ኣትኪምና ጥሒንናዮ። ኣብታ ናና ኣብዱ ዝነበረታ ዝከረኒ ሽዑ ነታ ፈሓም ከምዚኣ ጌርካ ኣብ ጨርቂ ኢኻ ትሰፍያ። ከምዚ ሕጂ ናይ ማስክ ንገብሮ ዘለና ኣብዚ ኢኻ ተኣስሮ፣ ኣብዚ ክሳድካ ተኣስሮ፣ ከምኡ ዓይነት ጌርና። ሽዑ ነቶም ኣህዱ ነናትኩም ግበሩ ንፈተነ እዩ ንብሎም። ሕጂ ንጎቦ ደይቡ ንብሎም። ኩሉ ግዜ ኣብ ነፈርቲ መፂአን እንተደብዲበን ኣብ በሪኽ ደይቡ ኢና ንበሃል ነርና። ኣብ በሪኽ ኢኻ ትደይቡ። ስለምንታይ? እቲ ጋዝሲ ኣብ ታሕቲ ስለ ዝተርፍ። ኣሃ፣ እቲ ላዕሊ። እወ፣ ላዕሊ ስኻ ኣብ ዝበረኸ፣ ምኽንያቱ ንፋስ ትረኽበሉ ቦታ ስለ ዝኾነ ኣብኡ ይተርፍ ተባሂሉ እዩ። መማስኬርኦም ገይሮም ጉየ ንጎቦ፣ ጉየ ጎቦ፣ ጉዩ ነበሉ። እቲ ፈሓም ደኺሙ ስለ ዝነበረ እቶ ኢሉካ እዩ። ፈሓም ኣትዩ። ገሊኣ ዓቕላ ጸቢብዋ መፅያ። ምስ ተመልሱ ካብ ላዕሊ፣ እዋ፣ ዓኽ ዝበለ ጸለሎ ትመስል ፈሓም ድርቢ። ፌጥ ዝበለ ጸለሎ ትመስል ፈሓም። ደኺሙ፣ ስጋዕ ዝደክም። ደኺሙ ክሳብ ዝደክም ጥሒንናዮ። ዳሓር ሓበሬታ መፅያትና ከም ብሓድሽ ከምዚ ኩርኩሮ ግበርዎ፣ ኣይተትኩምዎ ተባሂሉ። ንባዕሉ ክስታይ እንዲዳ ኮይኑ እሞ። እወ። ስለ ንባዕሉ ሲ ጋዝ ተለዊጡልና። ሕጂ ከምኡ ጌርና ለካ ሻድሻይ ወራር ኩሉ እቲ ዘድሊ ዝበሃል ካብ ምድላዋት ብዓቕሚ ናይ ሳውራ ከዓ ኩሉ ተገይሩ እዩ። ሳውራ ኣበይ ነርካ ሽዑ? ሕጂ ብጀልሃንቲ ኣለኹ። እዚ ኖ ኖ፣ ሕጂ ወፂእና ንወፅእ ኣለና። እቲ ዝበሃል ነበረ ሓፈሻዊ እየ። ግን ቅድሚ እዚ ዝብላካ ዘለኹ ካብ ጀልሃንቲ ውፁ መፅያ። ካብ ጀልሃንቲ ቀልጢፍኩም ውፁ መፅያ ብህፁፅ። እንታይ እዩ መፂኡ? ድሮ ሻድሻይ ወራር እዩ። ሕሰቦ። ሻድሻይ ወራር ሎሚ ክጅመር፣ ፅባሕ ድዩ ክጅመር እዩ ዝበሃል ዘሎ። ኩሉ ነገር ምድላዋት ተወዲኡ እዩ ብፀላኢ። ፀላኢ ከምታ ዝበልኩኻ ሳብ ዓንቀሩ እዩ ተዓጢቑ። ሳውራ ሓንሳብ ንሓዋሩ ንምድምሳሳ እዩ ተባሂሉ። ወፃእተኛታት ተዓዲሞም ኣብ ኣስመራ፣ ወፃእተኛታት ተዓዲሞም ኣብ ባፅዕ። ሳውራ ኤርትራ ሓንሳብ ንሓዋሩ ክድምሰስ እዩ ተባሂሉ ብዓለም ደረጃ ከይተረፈ ቀይሕ ኮኸብ ዘመቻ ተባሂሉ ተባሪኹ እዩ። መንግስቱ ባዕሉ መፂኡ ባዕሉ ከካይዶ እዩ ክገልፀልካ እንድየ። ሕጂ ክሳብ ጥርሙዝ ናይ ደም ድርብዩ መንግስቱ ከምዚኣ ጌርና ደሞም ከነፍስሶም ኢና፣ ሓንሳብ ንሓዋሩ ክንድምስሶም ኢና። ፅቡቕ። ክድምሰሱ ስለ ዝኾኑ ተረፍ መረፍ ምንቲ ከይህልዎም ንሱዳን ከይሃድሙ ምስ ሱዳን ከዓ ግድን ስምምዕ ክንገብር ኣለና ኢሉ መንግስቱ። ልኡኻቱ ኣብ ሱዳን ሰዲዱ፣ ባዕሉ እውን ሱዳን በፂሑ፣ ምስ ንሜሪ ተራኺቡ፣ ውሽጣዊ ስምምዖም ገይሮም። ውሽጣዊ ስምምዖም ሕጂ እንታይ ነይሩ? እቲ ንዓና ዝትንክፋና ማለት እዩ። ካልኦም እኳ ባዕሎም ፈልጡ፣ ግን ኣብያተ ፅሕፈታትና ክዓፅዉ ኣብ ሱዳን ኩሉ ንጥቀመሉ ዝነበርና መንገዲታት ከዓ ክዕፆ ጠጠው ክብል። ኣብ ሱዳን እንተሃዲምና ከዓ ሱዳን ከይትቕበለና ንዓና። ክሳብ ክንዲ ስምምዓት ምስ ሱዳን ተበፂሑ። ሽዑ እኽልና ዝተገዝአ ካብ ዝተፈላለዩ ሓገዝ ናይ ህዝቢ ዝተኣከበ ኣብ በዓል መራፊት ኣብ በዓል ሰዋክን ኣሎ። ብብዝሒ ንብረትና ገራጃት ኣለና ኣብ በዓል መራፊት፣ ገራጅ ኣለና ኣብ በዓል ሰዋክን። እዚ ዓበይቲ መካይንና ዝፅገናሉ እዚ ኩሉ ንብረትና ኣሎ። እኽሊ ኣብ በዓል መራፊት ዝነበረ እንታይ እሞ ክብለካ፣ ናብ 200,000 ገፁ ኩንታል ዝበፅሕ ክትብሎ ትኽእል ብግምት እዩ ተኣኪቡ ነይሩ ኣብኡ። ሕጂ እዚ ስምምዓት እዚ ምስ ተበፅሐ ምስ መንግስቱ ምስ ንሜሪ ቅልጡፍ ካብ ጀልሃንቲ ንመራፊት ይእትዎም ብሓይሊ ተባሂሉ። ሰራዊት ከይተረፈ ናይ ሱዳን ክመፁ ክክርድኑናም ብሓይሊ ንመራፊት ክእትዉና ክሳብ ከምዚ ዝኣመሰለ ስምምዕ ተበፂሑ ነይሩ ማለት እዩ። ውድብ ብመንገዱ እቲ ናይ ስለያ ሓይሊ ኣነ ምስጋና የብፅሓዮ። ኩሉ ናይ ስለያ መርበባት ናይ ህዝባዊ ግንባር ንድሕነት ሃገርን ንድሕነት ህዝብን እንታይ እሞ ዘይሰርሐ ዓጀብ ዘብል እዩ። ዋላ እቶም ካልኦት ናይ ምዕራብ እውን ድህንድስዎ ዝበሃሉ ጸላኢ ኢትዮጵያ እሞ ግደፎ፣ ካብታ ጣውሎም እታ ሓበሬታ ብቐጥታ ናብ ህዝባዊ ግንባር ትበጽሕ። ካብታ ጣውሎም ከይተስኡ እቶም መራሕቲ። ሕጂ ክሳብ ክንደይ ሓያል ናይ ስለያ መርበባት ከም ዝነበረ ክትግምቶ ዘጸግም ነገር ኣይኮነን። ሓበሬታ ቀልጢፋ ናብ ህዝባዊ ግንባር በጺሓ። መጺኡ ብጻይ ወዲ ባሬ ብምሉእ ህዝቢ ሰራዊት በይኑ ኣኼባ ገይሩሉ፣ ነቶም ስንኩላን በይኖም፣ ኩሉ ሰራዊት ብሓፈሹ ማለት እዩ። ኣብኡ ዝነበረ ኣለይቲ ናይ እንዳ ህዝቢ ዝነበሩ፣ ናይ ምሳና ንሕና መኽዘን ዝነበርና፣ ቤት ትምህርቲ ሰውራ ዝነበሩ፣ ብምሉእ እዚ ብሓባር ሰሚናራት ብሓባር ኢና ንሳተፍ። ኣብ ዝኾነ ሰሚናራት ናይ ዝተፈላለዩ ርእስታት ትምህርቲ ናይ ሰውራታት ንወስድ ስለ ዝነበርና ብሓባር እዩ ትምህርቲ። ብሓባር ከዓ ተኣኪብና መግለጺ ውሃብ ካብ ጅልሃንተ ክንለቅቕ ኢና ተባሂሉ። ስለዚ ኣገዳሲ ዝበሃል ንብረትኩም ኩሉ መካይን ክመጻኹም እየን፣ ዝተኻእለኩም መጠን ንሜዳ ክኣቱ እዩ ተባሂሉ። ርአ ሕጂ ኣበይ ኢና ንኣቱ ዘለና? ኣብታ ሰሜናዊ ምብራቕ ሳሕል፣ ኣብታ ኣፍ ደገ ናይ መድፍዕ ማለት እዩ እኮ። ካብ ሰሜናዊ ምብራቕ ሳሕል እታ ደየን ናይ ሰሜናዊ ምብራቕ ሳሕል ዝበሃል እዚ በዓል ኣራግ፣ በዓል ሓሊበት ገለመለ ኣዝዩ ቀረባ እዩ። ብመዳፍዕ እውን ከተርክበሉ ትኽእል ኢኻ፣ ቁሩብ ጸላይ ነጆ ገጹ እንተሰጒሙ። ኣብኡ ኢና ክንኣቱ። ህዝቢ ብምሉኡ ኣብ ጀልሃንተ ዘሎ ኣኼባ ተገይሩሉ ብብጻይ ወዲ ባሬ። ንሕና ሃገርና ኣይተገልጸሎም፣ እዚ ናይ ኩነታት ሱዳን ንሱ ብውሽጢ ንፈልጦ ሓበሬታ እዩ እምበር ንህዝቢ ከምኡ ኣይተገልጸን። ክንኣቱ ኢና፣ ክሳብ ሕጂ ዝነበርናዮ ኣብዚ ቦታ ይኣኽለና እዩ። ካብ ሕጂ ንድሓር ኣብ ውሽጢ መሬትና ኢና ተባሂሉ። 9 ወራር ምድላዋት ኩሉ እዩ ተወዲኡ ከም ዘሎ ህዝቢ ይፈልጥ ኣሎ። ምሳኹም ኣይከይድን እየ ዝበለና ከዓ በዚኣ ገይሩ ንሱዳን ክኸይድ ይኽእል እዩ ተባሂሉ። ካብ ህዝቢ ብናፃ ኢኹም ተባሂሉ። ቀደም ብምርጫኹም መፂኹም ኣብ ሰውራ፣ ሕጂ እውን ኣብ ሜዳ ክምለስ እየ ዝበለ ብምርጭኡ ተባሂሉ። እቲ ዘገርም ነገር እዩ። ክሳብ ክንደይ ሓቦኛ ምዃኑ ህዝቢ ኤርትራ፣ እታ ብሓንሳብ ንልማዕ ብሓንሳብ ንጥፋእ ኣብዚኣ ኢኻ ትርእያ። እንታይ ኢሉ? ኩሉ እቲ ህዝቢ ሰበይቱን ሰብኣዩ ብምሉኡ ምስ ህዝብና መዓት ዳርጋ ገዓት። ናበይ ኢና ክንከይድ? ቀደም እኳ ምስ ድቀና ኢልና ኢና መፂና ኣብዛ ቦታ። ሕጂ እውን ምስ ድቀና ክንምለስ ኢና ኢሉ። ውሑዳት ሰለስተ ኣርባዕተ ክኾኑ ዘይክእሉ እሶም ሱዳን ክንከይድ ኢና ንሕና ኢሎም መኪና ስቐል ኣቢሎም ሱዳን ወሲዶሞም ከይዶም። ህዝቢ ብምሉኡ ብቕፅበት። እቲ ድገርመካ እዚ ኩሉ 2 ዓመት ዝጓረትናዮ ዕንጨይቲ ህድሞታት ሰሪሕናሉ ነበርና። ኣንደርግራውናት ዓበይቲ ሰሪሕናሉ ነበርና። ቅንጥጥ ኣቢልና ኣብ መካይንና ፅዒንና ለይትን መዓልትን ንሜዳ ንሜዳ። ውሱን ግዜ ሂቦምኹም ድዮም? ኣብ ውሽጢ ክንደይ? መን ነጊሩ? እሶም ኣይነገሩን እኳ። ብውሽጢ እኮ እዩ እቲ ስምምዕ ተበፂሑ ኣሎ፣ ብውሽጢ እዩ እቲ ዘረባ ዘሎ። እቲ ውድብ ግን ቀልጢፉ ወፂዎ እቲ ጉዳይ። ኣብ ውሽጢ ሰሙን ጀልሃንቲ ጥራሕ በረበሮ ትብል። ሓድሽ መንገዲ ሰሪሕና። ዝገርመካ ኣነ ባዕለይ ኣለዉ ብህይወቶም እቶም ብፆት በዓል ቀይሕ ዕምባባ ኣለዉ። ወልደንኪኤል ተኽለ ንብሎ ኣሎ ኣብዚ ኣሎ ኣብዚ ሚኒስትሪ ዕዮን ሰብኣዊ ድሕነትን ኣሎ። በዓል ንሱ ኣለዉ ካልኦት ብዙሓት ኣለዉ ምሳይ መኽዘን ዝነበሩ ሒዘዮም። ምኽንያቱ ብዓይተርባ ከይነምል እታ መንገዲ ብዓይተርባ እያ እታ ቀንዲ። ዓይተርባ ረጊፅካ ብዓየት ኣቢልካ ብሃዋላ ኢኻ ትደይብ። ንሳ ሕጂ እቶም ፖሊስ ስለ ዘለዋ ፖሊስ ከዓ ሓበሬታ ስለ እተዋህቡ ዝኾነ ይኹን ምንቅስቃስ ናይ ሰውራ ኣብ ውሽጢ መሬት ሱዳን ደው ይበል ስለ እተባሃለ ነዚ ንብረት ህዝቢ ቀልጢፉ ኩሉ ግዒዙ ህዝብን ተጋደልትን ኩሎም ቀልጢፍና ኣብቲ መካይን ኣግዒዝናዮም ኢና። ኣብ ልዕሊ ንብረት ገይርና ኣብ ልዕሊ ህዝቢ እናሰቐልና ከይዱ እዩ። ዝተረፈና እኽሊ ነይሩ። እዚ ክግዕዝ ስለ ዘለዎ በታ መንገዲ እቲኣ ከይንመጦም ክዓግቱና እዮም ኢልና ሓዳሽ መንገዲ ሃንዲስና። ብልዕሊኦም ነዊሕ ርሕቀት ዘለዋ ንግርግር ሱዳን ዝበሃል ኣላ ተኣቱ በረኻ እዩ ሓንቲ ይብሉ። ኣብኡ ተኣቱ መንገዲ ሃንዲስና መኪና ወሲድና ነቶም 120 ጎበዝ ካብቲ መኽዘን ወሲድና ኣብ ውሽጢ 2 መዓልቲ ሓታ ፅቡቅ እቲ ቦታ ምቹእ እዩ። ጥራይ በዚያ ምፁ፣ በዚያ ምፁ፣ በዚያ ግበሩ፣ በዚያ ኪዱ፣ በዚያ እናበልኮ ባዕለይ ምስቶም ብፆተይ ዋላ ሓንቲ ናይ ከምኡ ዓይነት ዓቕሚ የብለይ። ማለት ፍልጠት ናይ ከምኡታት ናይ ፅርግያ ገለመለ የለን። ግን ባዕልካ ነቲ ጥጡሕ ቦታ ነቲ ኣንፈት ናይቲ ቦታ ስለ ዝፈልጥ ትኽ ኢልና ናበይ ይወስዳና ኣሎ እውን እቲ ቦታታት እቲ ብእግረይ ከይደዮ ይፈልጥኒ። ግን በቲ ኣንፈት ዝነበረ ዳይሬክሽን ብኡ ተመሪሐ ትኽ ኢለ እናመራሕክዎም እዞም ብፆት ኣብታ ግርግር ናይ ሱዳን ሕውስ ኣብታ መንገዲ ናይ ሓዋልዕ ዝሓፀረት መንገዲ ፀጥታ ዘለዋ መንገዲ ኣብኣ ከተፍ ንብል። ብኣ ጌርና ኩሉ እቲ ተረፈ እኽልና ዝነበረ ተረፈ ኣጫውና ዝነበረ ገለመለ ብኣ ኣብ ውሽጢ ሰሙን ሜዳ ከም ዝኣቱ ኮይኑ እቶም ኣብ መራፊት ዝነበሩ ጨንፈር ነይሮምኒ። እባ ሓንቲ ንኡስ ኣካል ነይራት ኣብ ትሕተይ ትመሓደር ማለት እዩ። ከምኡ እውን ኣብ ሰዋክን። ስለዚ እቲ ንብረት ኣብ ሰዋክን ዘሎ እቲ ንብረት ኣብ ጌና እቲ ኣይዓፀውናን ኣለዉ፣ ግን እቲ ሓበሬታታት ሰሊኹ በፂሑ ስለ ዘሎ ንሕና ምድላዋትና ንገብር ኣለና። ኣብ መራፊት ዘሎ እኽሊ ግን መወዳእታ ስለ ዘይብሉ ዘይተኣደነ እኽሊ ስለ ዝኾነ ቀልጢፍካ ከተልዕሎ ይትኽእልን ኢኻ። ኣነ ምእንቲ ኩሉ እሱ ናይ ቁጠባ እዩ ነይሩ፣ ናትና ከዓ ናይቶም መኽዘን ነይሮምና። ሰዋክን ኸይድ ሰዋክን ኣትየ ብመኪና ብሎሪ ናይ ሱዳን ብሎሪ ናይ ሱዳን ተሰቒለ ከይደ። ሕጂ ሰዋክን ምስ ኣተኹ እቲ ኣብኡ ዝነበረ ብፃይ ክፍለ ንብሎ ዝፀንሐኒ እቲ ንብረት ይርእዮ። ንብረት ኩሉ ብዝተኻእለኩም መጠን ኣዳሉ፣ መካይን በብዝሃቡና ፅዒንኩም ክትሰዱ ኢኹም ገለ መለ ኢለ ምስኡ ወዲኤ ተረዳዲኤ ንቦር ሱዳን እኸይድ። ምክንያቱ እቶም ቦር ሱዳን ዝነበሩ ብፆትና ሓለፍቲ ኣብኡ ስለ ዝነበሩ እንታይ ክንገብር እቲ ኩነታት ድሮ ተፈሊጡ እዩ ዘሎ። ሱዳን ከተዓፅዋና ምዃና ገለ መለ ኩሉ በፂሑ ኣሎ። እንታይ እዩ ምንቅስቃስና፣ ከመይ ክኸውን እዩ፣ ብከመይ ክኸይድ እዩ ገለ ኢለ ምስኦም ክረዳዳእ ኢለ ቦር ሱዳን እኸይድ። ሽዑ ብዕሊ ሱዳን መንገዲ ዓፅያ ደው ተባሂሉ። ደው ተባሂሉ ኩሉ። ሕጂ ኣነ ዓቕለይ ፀቢቡ። እቲ ቅድም ብተራ ሎሪ ገይረ መፅየ፣ ምክንያቱ ከም መራፊት ካሊእ መኪና ናትና ኣጋጣሚ ረኸብኩን እምበር ናትና መካይን እየን እኒኦ ነጆ ዝብላ ነይረን፣ ግን ብሎሪ ናይ ሱዳን እየ መፅየ ነይረ። ሕጂ ሎሪ ሱዳን ክስቀል ኣይክእልን እየ፣ ፍሉጥ ተጋዳላይ። ኣብኡ ዕፆ ኣብ ቦር ሱዳን ኣብኡ ተዓፅየ፣ ዓቕልኻ ፀበካ፣ ምስቶም ስድራኻ ኣይተቐመጥኩን፣ ምስቶም ብፆት ኣብታ በላሶ ዘለዉ ናይ ቦር ሱዳን ምስኦም ኮፍ እብል፣ ለይትን መዓልትን ኣብኡ ድቅስ፣ ዓቕለይ ፀቢቡኒ፣ ብምንታይ ይኺድ? ኣብ መወዳእቱ እንታይ ይገብር? 6 በራር ኸላስ ቀሪባ እያ ተባሂሉ። ዓቕሊ ፅበት እዩ። ከመይ ጌርካ 6 በራር ሰብ ኮፍ ኢልካ ክትሕልፋ? ኣነ ዝገብሮ ነገር የብለይን፣ ሜዳ ከይደ። ግን ኣብ ውሽጢ እቲ ምስቶም ብፆተይ ኣብ ውሽጢ እቲ መጋርያ እቲ እንተለኹ ሕልናዊ ዕበት ኣለኒ፣ ሕልናዊ ቅሳነት ኣለኒ። ዝመፀ ይምፃእ፣ ኩሉ ከማይ እዩ ዝብል ሕልና ስለ ዘለኒ ጠዋሊ ሎሪ ናይ ሱዳን እስቀል። ሎሪ ናይ ሱዳን ተሰቒለ ቶከር ወርድ። ቶከር ወሪደ። ሕጂ እቲ መንገዲ ሕማቕ እዩ ነይሩ። እቲ ካብ ቶከር ንመራፊት ማይ ኣትዩ ነይሩ። ጭቃ እዩ፣ መካይን ኣይከዳን እየን። ገመል ተሰቒለ፣ ገመል ተሰቒለ መራፊት እመፅእ። መራፊት ምስ መፀኾ ኣጋጣሚ መን ጸንሓኒ? ክልቲኦም ተሰዊኦም እዮም፣ ብጻይ ሚካኤልን ብጻይ በዓል ኬርን። ብጻይ ሚካኤል ሓደ ክኢላ እዩ፣ ኣብዚ ውድብ ፍሉጥ እዩ ነይሩ፣ ዓቢ ዓቢ ክኢላ እዩ። ወበዓል ኬር ከኣ ናይ መጓዓዝያ ሓላፊ ነይሩ፣ ወይ ናይ ካልኣይ መጓዓዝያ ነይሩ ክኸውን ይኽእል እዩ። ብዝኾነ እዞም ብጾት እዚኦም ኣብኣ ጸንሑን እንታይ ይገብሩ ኣለዉ እዚኦም? መንገዲ ይህንድሱ ኣለዉ። እሶም ከኣ ቤን ሓድሽ መንገዲ ብመራፊት ኣቢልካ፣ በዚ ቀደም ብመረፍ እንዲ ነይሩ እቲ መንገዲ፣ በረፍ ይበሃል፣ ኮርባረካ ኣቢልካ እዩ ዝኸይድ ነይሩ። ሕጂ ከም መራፊት ተበጊሶም ንምዕራብ ገጾም ከይዶም፣ እዚ እንታይ እዩ ዝበሃል ወደይ፣ ብሓስታ ኣቢሉ ዝጥወ ዝመጽእ ኣሎ ከባቢታት፣ እዞም ሳግም ህዝቢ ነይሩ ምስኦም ነይሮም እቲ ቦታ። ብኡ ገይሮም ሃንዲሶም መንገዲ ምልእቲ ለይቲ እናኸድና ሓስታ የምጽኡና። ሽዑ ተጋድሎ ሓርነት ኤርትራ ሕጂ ሰብ እንታይ እዩ ዝመስሎ፣ ከምዚ ታሪኽ ዝሓለፈ ዶ ክሲ ኣለዎ እዩ? ታሪኽ ዝሓለፈ እኮ ክሲ የብሉን ሮማይ። ታሪኽ ታሪኽ እዩ፣ ከም ዘለዎ ጥራይ ትቐርብ። ዝሞተ ይክሰስን ዓይነት። ከምዚ ዝሞተ እውን ኣይክሰስን እዩ። እወ። እንታይ እዩ ግን ካብቲ ተመክሮኻ ትቐስሞ፣ ትምህርቲ፣ እወ። እወ፣ ትምህርቲ ስለ ትቐስም ብኡ እዩ እቲ ጉድለታት እንብሎ። ሽዑ ኣብ ውሽጢ ተጋድሎ ሓርነት ኤርትራ እውን ንባዕሉ ብዙሕ ውዲታት ነይሩ እንድዩ። ኣብ ንሕድሕዱ እቲ ተጋድሎ ሓርነት እውን ሕንፍሽፍሽ፣ ሓምሻይ መስርዕ። ኣብ ውሽጡ ሕንፍሽፍሽ ነይሩ። ድሓር ክመጻ እየ። እወ። ሕንፍሽፍሽ ነይርዎ። ሕጂ ንህዝባዊ ግንባር ብድሕሪት ክሃርሙ መደብ ወፂኡ። ህዝባዊ ግንባር ከዓ እሱ እቲ ብሉፅነት ዝብለካ ኣቐዲማ ትፈልጦ እቲ ጉዳይ። ስለዚ ኣብ መንጎ ክልተ ጸላኢኻ ክትቅርቀር ማለት እዩ። ብድሕሪት ተጋድሎ ሓርነት ኤርትራ ክሃርሙካ፣ ብቅድሚት ከዓ ሻድሻይ ወራር ክድምስስ ኢሉ ዝብገስ ዘሎ ማለት እዩ። ምስ ጸላኢ ክሳብ ክንደይ ውዲታት ገይሮም ነይሮም ብዙሕ ኣነ ዝፈልጦ የብለይን፣ ግን ከምኡ እዩ ዝመስል። እቲ ሽዑ ንህዝባዊ ግንባር ክሃርሙ ምዃኖም ብድሕሪት ድሮ ተኹሲታት እውን ተጀሚሩ እዩ ነይሩ። ኣብ ዝተፈላለየ ቦታታት መጥቃዕታት የካይዱ ነይሮም ኣንጻር ህዝባዊ ግንባር። ድሓር ህዝባዊ ግንባር ሓንቲ ውሳነ ተወሲዱ። ሳውራ ኤርትራ ብድሕሪት ብቕድሚት እናተሃረምካ ቀጻሊ ውሕስነት ናይ ቀጻልነት ሳውራ ከተውሕስ ኣይትኽእልን ኢኻ። ስለዚ ነቲ ሓደ ጸላኢ ቆጺሩካ ስለ ዘሎ ድሮ እቲ ዝነበረ ስምምዓት እውን ብምሉኡ ስለ ዝፈረሰ ምልጋሱ ጥራይ እዩ ካብቲ ከባቢ ዝብል ውሳነ ተወሲዱ። ስለዚ ህዝባዊ ግንባር መጥቃዕቲ ፈንያ ንተጋድሎ ሓርነት ኤርትራ 20,000 ሰራዊት እዩ ነይሩ። 20,000 ሰራዊት። ህዝባዊ ግንባር ሽዑ ዳርጋ 10,000፣ ምክንያቱ እቲ ምስ ኩሎም እቶም ወራራት ዝሓለፉ እንተረኣኻዮ ካብ 10,000፣ 11,000 ወይ 12,000 ዘይበዝሕ እዩ ነይሩ። ግን ገለ ብርጌዳት ጥራይ መፂአን ነቲ መርሕነቱ ንባዕሉ ፈርከሽከሽ ኢሉ ስለ ዝነበረ እቲ መጥቃዕቲ ተወሲዱ ብሙሉእ ሰራዊት ተጋድሎ ሓርነት ኤርትራ ተጓሕጒሑ ንሱዳን ኣትዩ። ኣብኡ ክንደይ ቃልሲ እዩ ተኻይዱ፣ ክንደይ ቃልሲ ተኻይዱ። ሱዳን ብግዜኣ መፂኣ ኣፅዋሮም ከተውርድ፣ ኣፅዋርና ኣይነውርድን ዝብሉ በቲ ሓደ ሸነኽ፣ ደሓር እዞም ሳግም ዝተባሃሉ ናብ ህዝባዊ ግንባር ደሓር ዝተሓወሱ ብረትና ኣይነውርድን ኢና ኢሎም በይኖም ማዓስከሮም ሒዞም። ኣብ ውሽጢ ተጋድሎ ሓርነት ኤርትራ ዝነበረ ሕንፍሽፍሽ ክንደይ ኣብ ንሕድሕዶም ከማን ምቅትታል እንዳሰዓበ ክሳብ በዓል ብዙሓት ሰባት ዝተቐትልሉ ዝፍለጥ እዋናት እዩ ነይሩ። ምኽንያቱ ምስ ሱዳን ተፀጊዖም እውን ገለ ክፋላቶም ንሕድሕድካ ናይ ምጥቕቃዕ ዝበሃል እውን ዝያዳ ድፍኢት ይገብርሉ ከም ዝነበሩ ብዙሕ ሕንፍሽፍሽ ኮይኑ ኮታ ከምዛ ሓደ ብፃይና ዝበሎ ተጋድሎ ሓርነት ኤርትራስ ምስ ወያነ ኣጥቂዕኩማ ኢኹም ሱዳን እትይኹማ ዝብል ብዙሕ ኣብቲ ህዝቢ ከምኡ ዓይነት ስምዒት ተዘርጊሑ እዩ። ህዝባዊ ግንባር ምስ ወያነ ስምምዕ ፈሪማ ብሓንሳብ ንተጋድሎ ሓርነት ኤርትራ ከነጠቅዕ ኢና ዝብል ኣይነበረን። ንሕና ንፈልጦ ዳርጋ ብዙሕ ቅርበት ካብቲ ውሽጢ ናይቲ ጉዳያት ስለ ዝነበረና ብደይ ቃል ዓለም ከምኡ ዓይነት ዝብል ስምምዕ ኣይነበረን። ግን በብወገንና ተጋድሎ ሓርነት ኤርትራ ንወያነ እውን ተጠቅዕ ስለ ዝነበረት ኣብቲ ግዜ እቲ ኣቐዲሙ እውን ዝተገብረ ኩናት፣ ቀጻሊ ኩናት ኣብ ዝተፈላለየ ከባቢታት ምስ ወያነ ተካይድ ነይራ ተጋድሎ ሓርነት ኤርትራ። ምኽንያታት ከዓ ባዕላ ትፈጥሮ ዝነበረት እያ። እቲ ወያነ ባዕሉ ትፈጥሮ ዝነበረ እዩ ኣብቲ እዋን እቲ። ናይ ዶብ ሕቶ የመጽእ፣ ባድመ ናትና እያ ኢልዎም ክንደይ ኩናት ምስኡ ኣካይዶም ነይሮም። ካብ ሽዑ ጀሚሩ ከምኡ ዓይነት ሕማም ነይርዎም እዩ። እዚ ደሓር ናይ ክልል ትግራይ ዘመሓድር ዝነበረ ገብሩ ኣስራት ዝበሃል እውን ንባዕሉ ኣብቲ ኩነታት እቲ ሽዑ እዋናት እዩ ዓይኑ ጀብሃ ወሲዳታ እዩ ዝበሃል። ናይ ከምኡ ቅርሕንትን ጽልእን እውን ነይርዎ ክኸውን ይኽእል እዩ። ብነፍሶም ዳ ቅርሕንትን ጽልእን እዮም ዳ እምበር ክሳብ ከምኡታት ዓይነት ኩናት ጀብሃ ብቐጻሊ ምስቶም ወያነ ተካይድ ነይራ። ሕጂ ኣጋጢሙ በቲ ወያነ ተካይዶ ኩናት ነይሩ፣ ቀዲማ ጀብሃ ዝጀመረቶ ኣንጻሮም በቲ ካቲ ናትና መጥቃዕቲ መጺኡ። ሕጂ ሓቆ እዩ እቲ ኩሉ ተዓዛባይ ወያነ ምስ ህዝባዊ ግንባር ተሰማሚዓ ጀብሃ ኣጥቂዓ ክብል ተዓዛባይ ሓቆ እዩ። ምኽንያቱ ከምዛ ዝብለካ እያ እቲ ኣጋጣሚ። እቲ ኩነታት ዳ ክልቲኡ እቲ ኩናት ብሓደ እዋን ድዩ ዘጋጥም ነይሩ እምበር ስምምዕ ተገይሩስ ህዝባዊ ግንባር ምስ ወያነ ኮይና ጀብሃ ከተጠቅዕ ዝብል ስምምዕ ኣይነበረን። ግን እቲ ኩነታት ከምዛ ዝብለካ ኣጋጢሙ እቲኦም ብወገኖም የጥቅዕዎም ነይሮም፣ ንሕና ብወገንና እንተ መጥቃዕቲ ተፈንያ ንሱዳን ኣትዮም። እቶም ሓደ ብጻይና እንታይ ኢሉ ሽዑ? ክልቴኹም ኣጥቂዕኩሞም ዝብል ሕቶ ምስ ቀረበሉ፣ ኣይ፣ ኣይ፣ ተጋድሎ ሓርነት ኤርትራ ዋላ ንሕናን ወያነን ኮይንና እውን ከነውፅኦም ኣይመኻእልናን ካብ ሜዳ ኢልዎም። ሓደ ብብዝሒ ብዓቕሚ ብተመክሮ ኢልዎም። ተጋድሎ ሓርነት ኤርትራ ጥንሲ ነይርዋ፣ ክትሓርስ ኢላ እያ ከሰላ ኣትያ ኢልዎም። ሓቅኻ እዩ፣ ሓቅኻ እዩ። ከሰላ ምስ ኣተወት ሓሪሳ ተጋድሎ ሓርነት ኤርትራ። ሓሙሽተ ውድብ ሓሪሳ። ኣብ ውሽጣ ዝነበረ ኣቐዲሙ ግርጭት ተጠጂኡ ዝነበረ እኳ እዩ ተተኪሱ። ተተኪሱ። ከሰላ ምስ ኣተዉ ሓሙሽተ ውድባት ኮይኑ። እንታይ እንታይ ዝበሃሉ እዮም? እወ፣ ገሊኡ ዝክሮ እዩ። ተጋድሎ ሓርነት ኤርትራ፣ እዚ ዓብደላ እድሪስ ዝመርሖ ነበረ። ተጋድሎ ሓርነት ኤርትራ፣ ተስፋ ምህረት ዝመርሖ ነበረ። ተጋድሎ ሓርነት ኤርትራ፣ እዚ ሳግም ዝበሃል። ተጋድሎ ሓርነት ኤርትራ፣ ኣሕመድ ናስር ዝመርሖ። ኮታ ሓሳሶ ኮይኑ። እዚ ምፍንጫላት ኮይኑ። ምፍንጫላት ኮይኑ። እዚ ተቐዲሙ ዝነበረ እዩ እምበር ሸዓ ዳ ጸላኢ ብጸላኢ ተጠቂዕኻ ዳ ትሰምር እምበር ፋሕፋሕ ዶ ትብል ኢኻ? ዋላ ውሽጣዊ ግርጭታት እንተሊካስ ካልኣዊ እዩ። ቅድም ነቲ ዘጥቃዕካ ዘሎ ኢኻ ተጠቅዕ። ሕጂ እቲ ውሽጢ ዝነበረ ሕንፍሽፍሽ ንነዊሕ ግዜ ዝተጓዓዘ ኣብ ውሽጢ ጀብሃ ግዕዘይ ዝነበረ ኣተሓሳስባታት ከምኡ ኢሉ እዩ ነቲ ተጋዳላይ እምርኡ ዶሞራላይዝ ገይርዎ። ከትክሉ ስለ ዘይከኣሉ ይኮኑ። ከትክሉ መኻእሉ ነይሮም። ብቑዕ መራሓይ እንተዝረኽቡ ጀጋኑ እዮም። ደቂ ኤርትራ እዮም። ንሃገር ሓራ ከውፅኡ ዝወፁ እዮም። ግን ኣላይ መራሒ እንድሕር ንሱ ብላዕሊ ተበላሽዩ፣ ኩሉ ነገር እዩ ዝበላሾ። ሓድነት ዝበሃል የለን። እወ፣ እቲ ሓድነት ዝበሃል የለን፣ እቲ ውህደት የለን። ሕጂ ሕንፍሽፍሽ ኮይኑ ተጋድሎ ሓርነት ኤርትራ ኣብ ዝተፈላለዩ ተበታቲና ኣብ ንሕድሕዳ ከማን ናይ ተስፍያ ዝበሃል፣ ተስፍያ ማለት ምቕንጻል ማለት እዩ። እወ፣ ንሕድሕድካ ምጥፋእ ከዓ መፅዩ ማለት እዩ። ክሳብ በዓል መላእከ ተኽለ ሽዑ እኮ እዮም ተቐቲሎም። ታሪክ ደይርስዖ። ከም መላእከ ተኽለ ሲ ሓደ በልሕ እዩ ዝበሃል። ንሕና ብዙሕ ዕላላት ናይ መላእከ ተኽለ ሰምዕ ነይረ፣ ኣነ ከም ውልቀ ሰብ ማለት እየ። ሽዑ ግን በቲ ኣብ ንሕድሕዶም ዝነበረ ውዲት ኣኼባ ንግበር ጉዳያትና ክንፈውስ ተባሂሎም ኣብቲ ኣኼባ እዋን መፂኦም ተዓቢሎም ብረት ይውረድ ተባሂሉስ ብረት ወሪዱ ከሎ ገሊኦም ሸገጎ ፀኒሖም ጣዕጣዕ ኣቢሎም ቀቲሎም እዩ ዝበሃል። ከምዚ ዝኣመሰሉ ጀጋኑ፣ ከምዚ ዝኣመሰሉ ክኢላታት ዝበሃሉ፣ በላሕቲ ዝበሃሉ ብከምዚ ዝኣመሰለ ብኮንቲ ዝጠፍኡ መወዳእታ የብሎምን። ሕጂ እቲ ተጋድሎ ሓርነት ኤርትራ ዝበሃል ብከምኡ ንሜዳ ገዲፍዎ። ግን ከዓ እቲ ሓደ ክንፊ እዚ ዝብለካ ዘለኹ ናይ ሳግም ብውሑድ ቁፅሪ ይኮነን ማለት ሲ እስከ ዝኾነ ይኹን ክልተ ብርጌድ በሎ ወላ ሰለስተ ብርጌድ በሎ ብደይገድስ ግን ንሶም ከይዶም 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 ሱዳን እውን ብዙሕ ውዲታት ምስቶም ካልኦት ጉጅሌታት እናኣለመት ንዖም ክትሕቀቕ ንዖም ከተእስር ገለ ካብ መራሕቶም እውን ኣሲራ እያ ነይራ ሱዳን። በዓል ኣሕፈሮም በዓል ዘምህረት ተኣሲሮም ነይሮም ኣብ ከሰላ። ዘይርሳዕ ታሪክ እዩ። ምክንያቱ ኣብ ሳግም ተፀጊዖም ተባሂሎም ብፀጥታ ናይ ሱዳን ተኣሲሮም። ዝተፈላለዩ እውን ብከምኡ ዝተኣስሩ ነይሮም ክኾኑ ይኽእሉ እዮም። ግን ዝበዝሑ ከዓ ክእሰሩ ክቕንፀሉ መደብ ተወሲድሎም ከሎ ብምሉእ ሳግም ስምምዕ ገይሩ ምስ ህዝባዊ ግንባር ተረዳዲኡ ብቀስ ብቀስ ኣብ ስሙር ግንባር ምስ ህዝባዊ ግንባር ክሓብር ዓላማና ንሱዳንን ዓላማና ንደገ ምውፃእን ኣይኮነን ዝበሉ ተጋደልቲ ተኺሎም ምስ ኣሕዋቶም ነታ መዓት ክቋደሱ ኣብ ሜዳ ተመሊሶም። ኣብ ነዊሕ ስሙር ግንባር ከዓ ኣብ መወዳእቱ ኣብቲ ካልኣይ ውድባዊ ጉባኤ እዚ ክልቲኡ ሓይሊ እዚ ብሓባር ሰሚሩ ክሳብ ግዜ ናፅነት ከዓ ተጓዒዙ ዓወት ዝጨበጠ ሓይሊ ኮይኑ ማለት እዩ። ስለዚ እዛ ሳግም ትብል እስከ ካብ ቃላ ክንጅምር። እወ። እወ፣ እንታይ እቲ መበገሲ፣ እንታይ እያ ትእምት፣ እንታይ ተንፀባርቕ ሳግም? ሳግም ማለት ከምዚ ሰቢኽካስ ትሳግም ማለት እንድዩ። ትሳግም ኪድና ሃገርና ገዲፍናስ ናብ ሃገርና ንሳግም ኣለና ማለት እዩ እኮ እቲ ትርጉም። ብትግሬ ንሳግም ንሳ እያ። ንሳግም ማለት ከምዚ መታሕት ኪድካስ ንከበሳታት ገፅካ ክሳግም ከለኻ ምስጋም እዩ ዝበሃል። ንሳግም ንቃልሲ፣ ንቃልስና ኣይንገድፍን ኢና። ነቲ ዝወፃናሉ ዓላማ ኣብ መወዳእታ ከነብፅሖ ኢና ማለት እዩ። እቲ ቀንዲ ትርጉም ፖለቲካዊ ትርጉሙ በዚ ምስ ብፆቶም ነቲ መስዋእቲ መሪፆም ቃልሶም ክቕፅሉ ዝሓረዩ እቶም ሳግም ተመሊሶም ኣብቲ መጋሪ ሓዊ ምስ ሰቦም ቃልሶም ቀፂሎም ማለት እዩ። ሕጂ ከምዚ እዩ ነይርዎ እቲ ሻት። ተጋድሎ ሓርነት ኤርትራ ዝበሃል ከ? እቲ ተጋድሎ ሓርነት ኤርትራ ዝበሃል ኣብ ውሽጢ መሬት ሱዳን ዓስኪሩ ዝተፈላለዩ ውድባት ኮይኑ ምንቅስቃሳቱ ይቕፅል ኣሎ። ምንቅስቃሳቱ ሕጂ ይቕፅል ኣሎ ውሽጢ መሬት ሱዳን። እወ። ዕንቅፋቱ ይገድፍን እኳ እዩ። እቶም ትያር ዝበሃሉ ብኣሕመድ ናስር ዝምርሑ መጅልስ ሰውሪ በሎም ገሊኦም ገሊኦም ከምኡ ዓይነት ኣሽማት እዮም እኮ ራቢሖም እዮም። እቲ ተጋድሎ ሓርነት ኤርትራ ተመቃቂሎሙ ነናቶም ኣሽማት ወሲዶምሉ እታ ተጋድሎ ሓርነት ኤርትራ ትብል ሽም ክገድፍዋ ይደልዩን። ግን ኣብ ውሽጢ መሬት ሱዳን ዓስከራት ተዋሂብዎ ኣብ ዓስኪሩ። እታ ዝኸፍአት ተጋድሎ ሓርነት ኤርትራ እውን ዝገበረታ ብዙሕ መንእሰይ ኤርትራ ዝተሃስያላ እቶም ምስኦም ኣብ ካርቱም ስምምዕ ዝገበሩ ኣንጻር ህዝባዊ ግንባር፣ ንህዝባዊ ግንባር ንምሕማቕ፣ ንህዝባዊ ግንባር ንምጥቃዕ ተባሂሉ ኣብ ሰብ ዝጠጅኦ ሓድሽ ሓይሊ ኣብ ካርቱም ስምምዕ ምስ ጀብሃ ገይሩ ነይሩ። ክሳብ መሬት ኤርትራ እውን ኣትዩ ንሶም እዮም ኣፍቂዶምሉ ነይሮም። ሽዑ ብዙሕ ሓገዛት ርክብ ስለ ዝነበረ ብዓይነት በሎ ብኣፅዋር በሎ ዳርጋ እናሓየለ እዩ መፂኡ። ብዙሓት ተጋደልቲ ናይ ተጋድሎ ሓርነት ኤርትራ እውን ናብ ሰበ ገጾም ክኸዱ ጀሚሮም። ሰበ ክሳብ ውሽጢ እቲ ሓይሊ እንታይ ይባል ህዝባዊ ሓይሊታት ሓርነት ኤርትራ ዝብል ሽም ክልቲኡ ሽም ካብ ጀብሃን ካብ ህዝባዊ ሓይሊታትን ወሲዱ ውድብ ኣቑሙ ስለ ዝነበረ እዩ። እዚ ውድብ እዚ እናዓበየ መፂኡ ነይሩ፣ እናሰፍሐ መፂኡ ነይሩ። ተጋደልቲ ተጋድሎ ሓርነት ኤርትራ፣ እቲ ውሽጢ ተጋድሎ ሓርነት ኤርትራ ሕንፍሽፍሽ ምስ በዝሖም እንታይ ገብሩ ጀሚሮም? ናብ ሰበ ክኸዱ ጀሚሮም። ገሊኦም ናባና፣ ገሊኦም ናብ ሰበ። ሕጂ እቲ ዝኸፈ ግን መርሕነት ተጋድሎ ሓርነት ኤርትራ ወይለ ሰበ ውድቡ ይዕቢ ኣሎ ማለት እዩ። ሰበ ከም ውድብ ጸብለል ክብለና እዩ ማለት እዩ። ውሽጢ ዘለዎ ተፈላጥነት፣ ኣብ ደገ ዘለዎ ተፈላጥነት እናዓበየ ክመጽእ፣ ስለዚ እዚ ሓይሊ እዚ ክቕንጸል ኣለዎ ዝብል ከዓ ወሲኖም። መጥቃዕቲ ፈንዮምሉ ከዓ ቅድሚ እቲ መጥቃዕቲ ናብኦም ምፍናውና ንሕና ንሶም ቅድም ንሰበ ኣጥቂዖም። ንሰበ ኣጥቂዖም ክሳብ መሬት ሱዳን ፋሕፋሕ ኣቢሎም። ኣብ በዓል ሓሸኔት ዝመተ መንእሰይ፣ ዝተሰውአ መንእሰይ፣ መስዋእቲ በሎ ዋላ እንታይ እሞ ክንብሎ፣ ዝመተ መንእሰይ መወዳእታ ኣይነበሮ። እወ፣ ሳክት። ኣብ ናይ መርሕነት ናይ ንሕትሕትካ ውድድር ካብ ሃገራውነት ደንሸራተተ ኣተሓሳስባ ስለ ዝዓብለለ፣ እዚ ከምዚ ዝኣመሰለ ውድብ እዚ ከጥፍእ ኣለዎ ኢሎም ኣብ ሓሸኔት መወዳእታ ዘይብሉ መንእሰይ እዩ ረጊፉ። ሰበ ካብ ግዜኡ ካብኡ ጠቕሊሉ ንሱዳን ኣትዩ ኣሎ ከም ውድብ ኣብኡ ኣሎ። ግን ተፈላጥነት ስለ ዝነበሮ ኣብ ደገ ሰበ ዝያዳ እቲ ውድቡ እናሓየሎ መፂኡ ኣብ ውሽጢ ሱዳን እውን። ሽዑ ተበግሶታት ተወሲዱ ነይሩ። ንዓና እንተን ውድባት ከም ብሓድሽ ቅድሚ እቲ ኮነታት እዚ ጌና ሳልሳይ ወራር ኣይጀመረን ኣሎ። ቅድሚ እዩ፣ ዋላ ቅድሚ እቲ መጥቃዕቲ፣ ቅድሚ እቲ መጥቃዕቲ ኣብ በዓል ቱኒስ ዶ፣ ኣብ በዓል ገለ ዶ፣ ከምኡ ዓይነት ተበግሶታት ተወሲዱ ነይሩ። ነተን ውድባት ንምሕባር ንምስማር ኣይተኻእለን። ኣፍሺላቶ ተጋድሎ ሓርነት ኤርትራ። ደሓር ቀሲና ክንመጾ ኢና፣ ዋላ ከተዘኻኽሩኒ ንስኹም። ስሉስ ሓድነት ዝበሃል ዝመጸ ደሓር ኣሎ። ግን ደሓር ንሱ ደሓር ክንመጾ ኢና። ኣብቲ ሻድሻይ ወራርና ክንከይድ ኢና። ግን እተን ውድባት ከምዚ ምስ ኮና ዕንቅፋታተን ኣይገደፋን ኣንጻር ህዝባዊ ግንባር። ውሽጢ መሬት ሱዳን ሰፊረን፣ ግን ስላያታት ናተን ውሽጢ መሬት እናኣተወ፣ ውሽጢ ኤርትራ እናኣተወ ፈንጂታት ምቕባር፣ ሰባት ምጭዋይ፣ ሰባት ምቕታል፣ ንጸላኢ ምሕጋዝ እኮ እዩ። ንጸላኢ ምሕጋዝ እዩ ብካልእ ኣዘራርባ። ከምዚ ኣይገደፋኡን። ሻድሻይ ወራር ግን ጥርዙ በጺሑ። ኣነ ከምታ ዝበልኩኻ ሓስታ ክመጽእ ከለኹ ሕጂ እቶም ብጾትና ንተጋድሎ ሓርነት ኤርትራ ስጉምቲ ወሲዶምሎም ነበሩ። ሱዳን ምስ ኣተዎም ኣብ ግንባራቶም ክምለሱ ከለዉ ኣብ ሓስታ ረኽቦም። ሽዑ ዕርቃን ነይሩ። ዕርቃን እዚ ክትብሎ ዘይትኽእል እዩ ነይሩ ናይ ተጋዳላይ ናይ ህዝባዊ ግንባር። ሰብ ኣይኣምን እዩ። ክዳውንቲ ኣብ ንዓይ ክኽደኖ ኢለ ኣኪበዮ ነበርኩ ኣብ ሳንጣ። እተን ዳቕፋ ደቂ ኣንስትዮ ኣብቲ ኣህዱ ዝረኣኹወን ኣጋጣሚ ኣብታ ደውዓልክዋ ቦታ ምሳይ ውዒሎም ሓንቲ ሓይሊ። ዳርጋ ሕፍረት ከምቲ ሕፍረትካ ምኽዳን ጥራይ እዩ እምበር ካሊእ ክዳን ዝበሃል ኣይነበረን። እተን ክዳን ምሳይ ነበራ፣ ኩሎም ነቶም ብጾት ይዕድሎም። ከይዶም ንሶም ግንባራቶም፣ ኣነ ኸኣ ተኺለ ሓሊበ ትመጽእ። ሕጂ ድሮ ሙሽ ኣበጊሰዮም ነይረ ንሜዳ ኢላካ። እቶም ስንኩላን ሓወላዕ ኣሎ። ሓወላዕ ጥቓ ደንቦብየት እዩ ማለት እዩ። እቶም ህዝቢ ኣብ ሓሊበት ኣለዉ። ህፃናት ኣብ ኣራግ ኣለዉ። ቤት ትምህርቲ ሳውራ ኣብ ዝተፈላለየ ቦታ ኣትዮም ኣሎ። ድሮ ዓራርብ ናቶም ኣህዱታት ዳህሲሱስ በፂሑ ኣሎ። ዓራርብ ዝበሃል ቦታ ኣሎ። ከድሓር ኩላ እዛ ሰብ ኣብኡ እያ ክትግዕዝ። መፅኤ ከምቲ ዝበልኩኻ ሽዑ እቲ ሻድሻይ ወራር ነፈርቲ ጀሚረን እየን ናይ ለይቲ ክድብድባ። ራዕዲ ክፈጥራ። እወ፣ ራዕዲ ክፈጥራ። ደብዳባት ዳርጋ ኣብ ደጀን ናይ ለይቲ ነፈርቲ ጥራይ ጀሚሩ እዩ። ህዝባዊ ሰራዊት በብዘለዎ ቦታ ተዳልዩ እዩ። ዕጥቁ ሽጥ ኣቢሉ፣ እቲ ቀደም ዝካየድ ዝነበረ ንጥፈታት ኩሉ ደው ኢሉ፣ ሕጂ ሓድሽ ከልበትበት እዩ መፂኡ። ንሕና ካብ ጀለንታ ሓድሽ ቦታ ኣይሓዝናን ኣለና ጌና። እዞም ዝበልኩኻ ኩሎም 3000 ምሩኻት ኣለዉ። ሓደስቲ ምሩኻት ገዲፍካስ ገዳይም 3000 ምሩኽ ኣሎ። ህዝባዊ ግንባር ሽዑ ሓድሽ ውሳነ 3000 ምሩኻት ለቂቑ ህዝባዊ ግንባር ሽዑ። ቅድሚ ሻድሻይ ወራር፣ ድሮ ናይታ ሻድሻይ ወራር፣ ራእዮ እቲ ሰብኣዊ መሰል። እዚኦም ሕጂ ቀይሕ መስቀል ተነጊሮም መፂኦም ስኢሎሞም ክዳውንቲ ኣስፍዮም ሰዲዶምሎም ክርከብዎም እሞ ንኢትዮጵያ ከረክብዎም። መንግስቱ ሃይለማርያም ተሓቲቱ። ክንድዚ 3000 ምሩኽ ምስ ወንበዴታት ኣለካ፣ ወንበዴታት ስለ ዝብል ንሶም ምስ ወንበዴታት ኣለካ ተባሂሉ። ኣነ ምሩኽ የብለይን ኢልዎ። ከዳዓት እዮም እዚኦም ኣይቅበሎም። ዞባ ግንባር ሓራ ለቒቓቶም 3000 ምሩኽ። 3000 ምሩኽ ናጻ ተለቒቑ ኣብ ውሽጢ መሬት ኤርትራ፣ ኣብታ ጸባብ መሬት ሕሰባ። ንሕና ንባዕልና 10 ዓመት እዚ ህዝባዊ ግንባር ክቃለስ ከሎ ክንዲ መሽረፈት ትኸውን መሬት እኳ እያ። ኣብዚኣ 10 ዓመት ተመኪቱ ጸላኢ ከጥሕሳ ዘይከኣለ። ኩሉ ግዜ ሕማም ሕርሲ ተረሳዕ ዝበሃል ኣሎ። ቀሊል ነገር ኣይኮነን። ንመጀመርያ ግዜ ዝሰምዕዎ እዚ ብዙሓት ከም ዘለዉ ይርድኣና። ገሊኡ እውን ክዝንግዖ ይኽእል እዩ። ምስቲ መዓልቲ ከምዚ ሕማም ሕርሲ ዝተባህለ ተረሳዓይ ዝበልና እዩ። እወ፣ ተዘንጋዓይ እዩ ብሓቂ። ሓመድ ኑር እድሪስ፣ ብሓቂ ኣዚና ነመስግነካ። እዚ ታሪኻዊ ዕላል ኢኻ ተካፍለና ዘለኻ። ብዋጋ ዝትመን እውን ኣይኮነን። ናይ ብሓቂ እቲ ግዜኻ ምውፋይካ ኸኣ ክብደት ናይቲ ታሪኽ ኣብ ግምት ብምእታው እዩ እሞ ኣብ መበል 17 ክፋል ካብዛ በጺሕናያ ዘለና ክንቅጽል። ሕራይ፣ ተቐኒየና። ሕራይ፣ ናመስግን። ክብረት ይሃበልና። ናይ ብሓቂ ኣብኡ ኣጥሒልካና ጸኒሕካ ኣለኻ። ዕድመን ጥዕናን ንምነየልካ። ስጋዕ ሽዑ ኸኣ የቐንየልና። ሰላም የጽንሓና። Thank you። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ካብ ኣገረምቲ ዝኽርታት ገድሊ ብገዲም ተጋዳላይ መሓመድ ኑር እድሪስ ናይ ዝብል ብተኸታታሊ ነቕርቦ ዘሎና መበል 16 ክፋል ተኸታቲልኩም። ኣብ መበል 17 ክፋል ብሰላም የራኽበና። ንምክትታልኩም ነመስግን። እዚ ኣገዳሲ ትሕዝቶ ንኻልኦት እውን ሼር ክትገብሩ በዚ ኣጋጣሚ ነዘኻኽር። ዕድመን ጥዕናን ንምነየልኩም።